تحضرت channel كمان لهم لو حاب حدشن أقدس فيديو متأكم علىه حنت نجار كحتكم أما جمرتنا عمت ويكا أما أكل عمت كبعل جزهم ويكابتي فمي تنحكم كونا جزهم تبدأ بيمس متأكم تايس معكم بفلايتان نيبن كوسن عبريش نكتب بهالماليتي نعمت أو تصب تبل دبدأ به لبوهم تهرم رعدي كنديوس نخسالم جيخمت عني لكم 500 يورو ديو شحي يورو ديلكم تجنعوا بزحت سبعت دبدبي مس مصا كم تستباهلو ገንዘብ بهوكت كفيلن كغلاغلو يمزدلي مس بعل ገዛ ጽሊ አይደልኒ ብምባል ማለት እዩ ግን ሓደ ምስጢር ክነግረኩም بعل ገዛኹም ብፍላጢኹም ብጌጋ ክትከፍልዎ ዘይግባእ ገንዘብ ይሓተኩም ከም ዘሎ ትፈልጡ ዶ ሓድሽ ሕጊ 2024 2025 ከም ዝብሎ ገለገለ ወጻኢታት ሓራም እዮም ንኣብነት تبعال جزاهم سك حتى كم عيف قدلني نامنت ناي تلفزيون كفليت نحو مدفي سموك ديتكتر مالتي كراي كومون حدش ناي سي او تو تاكس إذا خاب جبهم كوتس إيولن لومي نزان بينا كالأيت كراي جزا كوينا زلاني بنكوسن ببحد هنفتات شاينا 100 يورو ويكلتا 100 يورو زي كونا كساب 500 يورو كتدحنو تخليهم كارولين يا كلوس تبهلت كي إلى حق زوجته أزيو وسانا حبريت حزلك مسأله مجمرتا حنت مسرتها ويتحقن دالنا سخنت يتبل بعل جزان من تايو جنزبك حتى الناس هول حق جرمن أبز نوصوري تخراين دهركون كا ميتا ماليتو كخفلو زقبا بتريب كوستن زبالالو استاي مالتي نابنت حنت ماكينة تخاريهم نبل نتي غاز بترول نسخم تغفلو معنات ماكينة كتكيت غاز سلازدليا ازي بتريب كوسني جن اتا ماكينة انجينات تتبلايشو ويقوم ما انت تتكسو نسخم ليهم تغفلو ولا استوانا ماكينة يزو خفلو معناتو نبروتيو ازي غاز ابغازاون لك حوميو ماي مبراتي ناي سريت سراحتانيا ازي غاز نايت غازا سلازخونا نسخم يهم تغفلو جن تبو ماي تتبلايشو وي أبناء جزاهم إن شاء الله زنا إلى علي نسو اندهر ماي بالعلي تبتبيلو زن تبت اندهر كوينو بعل جزا نتجزا يم حضروا اللودي زبل إذن عهم ماي ملكتني إزي إنجينر ناي متسجان سراحي سلازي وانا جزا خاب جبو يكخف له ذلو جنب بزحات بعل جزاوتي نزوات عيتا تابتناتكم ورقات بمحبا نسخن كم تخفلوا ويقبرو سلازي إذا تنقول لكم قدام هاي كان رئيزة لنا تزبز حساب زي فلتقلو حد شقيه سو هانتا اي كابل عن شلوس تريو لهم ابزي قليس اللو بزي كتكفلو زي بالكم مالي ديزا نيبن كوسم مسن ميتا نيش سالان بلالو إذن تاي مالتي إذا تريو لهم نيبن كوسن ميتا تغاراي كفلو يبلو مني بلالو نابنت كابزي إنشتاند هالتونج إنشتاند زتسونج مقراي زانيرونج مودرنيزيرون كوسن زخونا نابنت أبتجزان دهر أرجع دهر كوين كم حيش دهر كوينو أزمولو ماليتي أبزلو أب description link ولا comment كابينج يرجع فولكمي so إذا كابل تي في زبال قدامي كابل أنشلوس قدمي لومي ولا تلفزيونات رأيو بعل جزا نهنس أنا زمت مسمر سلازلو 10 يورو أو رحت كفلهم يبلكم نيرو أتاني بن كوستنت بالورقة كا تمت نيرة تسمن لهم كاب هذا حاملة 2024 إذا نجر كل بعل جزان ناي تلفزيون مسمريلو جنزب أبتاع متاوي حسابك حتوك ما يكلني انت دا أبتناي 2024 حسابكم كابل فزين وي فينزين سوري كابل فينزين وي تي في أنشلوس زبل الريخم بغطى أنا بعل جزارة ويلكم زي جايو كاب جولاي 2024 ندحر زلو كخف لا يجيب بقنيو كتبلوه تغليهم إذا مالت أب عمت أسات 100 يورو كساب 120 يورو سيف كتقبلو تخلو ماليتي سلازي زي أتقداميتي كالأيتي CO2 برايس إذا ناي كاربون تاكسي إذا قرب السحالة خيو جنك قليل يرهد كرداكمي منجس جرمن نتهم بغاز
ወይ ከዓ ብኦይል ዝሞቑ ገዛ ዝሞቑ ሰባት እንድሕር ሃልዮም ንኣየር ትብክልለኹም ኢሉ ታክስ የኽፍሎም። ቅድሚ ሕጂ ነዚ ታክስ 100% ንሕና ተኸረይቲ ኢና ክንከፍሎ ነይርና። ካብ 2023 ጀሚሩ ግን እዚ ሕጊ ተቐይሩ እዩ። እንታይ ዝብል መንግስቲ እቲ ገዛ ዝበለየ እቲ ገዛ ዝኣረገ እንድሕር ኮይኑ መስኮቱ ንፋስ ዘእቱ ብድሮ ዝተሰርሐ እንድሕር ኮይኑ እቲ ዋና ገዛ ፈሚተ እዩ ተሓታቲ ንስኹም ኣይኮንኩምን ትፈሚተይ። ስለዚ ገዛኹም ሓድሽ ኤነርጂ ኤፊሽንት እንተዘይኮይኑ ሓድሽ ተዘይኮይኑ ማለት እዩ በዓል ገዛ ነቲ CO2 ታክስ ዝበሃል ወይ ከዓ ናይ ካርቦን ታክስ ክመቐለኩም ኣለዎ። እቲ ገዛ ብጣዕሚ ኣረጊት ኮይኑ በዓል ገዛ ክሳብ 95% ናይቲ ታክስ ክኸፍል ይግደድ። እንድሕር እቲ ገዛ ሓድሽ ተኮይኑ ከዓ ንስኹም ኢኹም ትኸፍሉ። ስለዚ ኣብታ ናይ ሞሞቒ ሃይስኮስን ሬሽኑንግ ትበሃል ዘላ ኣብኣ ወረቐትኩም ረኣዩ ኤንትላሱንግ CO2 ፕራይስ ወይ ፈሚተ አንታይል CO2 ዝብል ፅሑፍ እንድሕር ሃልዩ ኣሎ ድዩ የለን እሞ ረኣይዎ። እንተዘየልዩ በዓል ገዛኹም ነቲ ናቱ ዕዳ ንስኹም ክትከፍልዎ ይገብር ኣሎ ማለት እዩ። ስለዚ ገንዘብኩም ክመልሰልኩም ሕተትዎ። ሳልሳይ ነጥቢ እዚኣ እንታይ ራውኽ ቫን ሜልደ እዚ እንታይ እዩ? ንኣብነት ኣብ ገዛና እንድሕር ሃሊና ዝኾነ እዚ ንሰብ ንምድሓን ኢሎም ዝገበርዎ እዩ። ዝኾነ ትክ እንድሕር ኣብቲ ገዛ እንድሕር ሃልዩ እቲ ኣኽሳይ ጢጥ ትብል እታ ኣብኡ ዘላ ማለት እዩ። ኣብ ላዕሊ ልክዕ ከምዚ ኣብቲ ልቺ ትቕመጠሉ ቦታ እያ ዘላ ራውኽ ቫን ሜልደ ትበሃል ናይ ትኪ መጥፍኢ እያ እሳ። ብድሕሪኡ እንድሕር ተዘይሰሚዕኻያ ፎየቬ ይመፁ ገለመለ ብድሕሪኡ እንድሕር ስቕ ኢሎም መፅኦም ደኺሞም ናቶም ገንዘብ ትኸፍል ማለት እዩ። ብሓፂሩ እሳ እያ ራውኽ ቫን ሜልደ ከረዳእኩም እየ እዚ ኩሉ ኣናሎጂ ተጠቕመ ማለት እዩ። ሶ ኣብ ነፍሲ ወከፍ ገዛ ልክዕ ኣብዚ ልቺ ምሽ ነቐምጠሉ ኣብታ ልቺ ማውንትድ ወይ ከዓ ተሰቒላትላ ዘላ ኣብታ ጥቓኣ ራውኽ ቫን ሜልደ ኣላ። እቲ በዓል ገዛ ኣብ ዓመት ሓንሳብ ሰብ መፂኡ ይሰርሕ ድዩ የለን ቸክ ይገብሮ ኢሉ ገንዘብ ቫርቱን ኮስትን ክሓተኩም ይኽእል እዩ። እዚ ቅቡል እዩ። ግን ሓደ ነገር ኩልኩል እዩ። በዓል ገዛ እንታይ ክብለኩም ይኽእል እዩ እዚ ማሽን ክራየ ዘምፅኦ ዘለኹ ሚተ ስለዚ ንስኹም ክፈሉ ክብል ኣይክእልኒ። ቤት ፍርዲ ጀርመን ቤጌሃ ቡንደስ ገሪሽት ማለት እዩ ንፁር ውሳነ ሂብ እዩ። መሳርሒ ምግዛእ ግዴታ ናይ በዓል ገዛ እዩ። ንስኹም ንኺራይ መሳርሒ ክትከፍሉ የብልኩምን። ኣብ ወረቐትኩም ገሬተ ሚተ ራውኽ ቫን ሜልደ ዝብል ተሪኢኹም ኤክስ ግበርዎ ክኽፈል የብሉን። ኦኬ ሕጂ ናብቶም በዓል ገዛውቲ ብተደጋጋሚ ዝገብርዎም ክላሲክ ጌጋታት ንምፃእ። ቀዳማይ ፈቫልቱን ኮስትን እዩ። ፈቫልቱን ኮስትን እዚ እንታይ እዩ? በዓል ገዛ ንባንኪ ዝኸፍሎ ክፍሊት ኮንቶፊሩንግስ ገቢረን ዝበሃል ማለት እዩ። ኮንቶፊሩንግስ ገቢረን ንፀሓፊቱ ዝኸፍሎ ንቴምብርን ወረቐትን እዚ ኩሉ ኣብ ኔብን ኮስትን ይእትዎ እንድሕር ሃልዩ ኩልኩል እዩ። እዚ ፍፁም ኩልኩል እዩ። ገዛ ናይ ምምሕዳር ስራሕ ናቱ ሓላፍነት እዩ። ንስኹም ግን ክትከፍሉ የብልኩምን። ካልኣይ ኢንሽታንት ሃልቱን ወይ ከዓ ሬፓራትዎ ምፅጋን ዝበሃል ማለት እዩ። እዚኣ እታ ዝዓበየት መታለሊት ዝጥቀሙላ እያ። እሳ እንታይ ሃውስ ማይሰ ዝብል ብዙሕ ገንዘብ ትርኢ ማለት በታ ወረቐት ኣብ ሃውስ ማይሰ ኤሌክትሪክ ይቆርፅ መብራህቲ ይቕይር እዚ ይኽፈል እዩ። ግን ሃውስ ማይሰ ተበላሽያ ዝነበረት ማዕፆ ተፀጊኑ ወይ ቱቦ ማይ እንተስተኻኺሉ እዚ ሬፓራትዎ እዩ ዝበሃል። ስለዚ ምፅጋን ናኩም ስራሕ ኣይኮነን ንስኹም ክትከፍልዎ ግዴታ የብልኩምን። ምፅጋን ናይ በዓል ገዛ ወፃኢ እዩ። ስለዚ እቲ ናይ ሃውስ ማይሰ ገንዘብ ብጣዕሚ ንኣብነት 400 ዩሮ እንድሕር መፂኩም በሌገ ከሪአኩም ሕተትዎ። ኣብ ውሽጡ ምፅጋን እንድሕር ሃልዩ ከተክልዎ መሰል ኣለኩም። እምበር ኣሕዋት ቪድዮና ንምጥቕላል ፅባሕ ንግሆ እታ ኔብን ኮስን ኣብ ሬሽኑንግ ትብል ደብዳቤ ምስ መፀትኩም ከምዚ ጌርኩም ቸክ ግበርዎ። ቀዳማይ ካብል ቲቪ ድሕሪ ጁላይ 2024 ዝብል ክፍሊ ቴሌቭዥን ኣለዋ ዶ? ካንስል ግበርዎ። ካልኣይ CO2 በዓል ገዛ ትናቱ ብርኪ ሸር ከፊሉ ዶ? ሳልሳይ ራውኽ ሜልደ
ናይ መሳርሒ ክራይ ዝብል ቃል ኣሎ ዶ? ራብዓይ ሬፓራትዎ መዐቀኒ መፀገኒ ዝብል ወፃኢ ተሓዊስዎ ኣሎ ዶ? እንታይ ክንገብር እንድሕር ኢልኩም ጌጋ እንድሕር ረኺብኩም ስእልኩም ኣይትሕለፉ በዓል ገዛኹም ንገርዎ ቪድዮ ሽፕሮ ተቃወሙ ይግባይ በሉ ማለት እዩ። ከምኡ እውን እዛ ወረቐት ካብ ዝመፀትኩም ጀሚሩ 12 ወርሒ ግዜ ኣለኩም። እሺ እምበኣር ተኸታተልቲ ናይ ቻናል ናይ ሎሚ ቪድዮና ነዚ ይመስል ነይሩ። ብሓድሽ ብከምዚ ዓይነት ሓበሬታታት ክምለሰኩም እየ ንህዝብና ዝጠቅም ዝበልክዎ ብከምዚ ተርጊመ ከቅርበልኩም እየ። ሓሳብኩም ኣብ ኮመንት ኣፍልጡኒ። ዝኾነ ሕቶታት ተልኩም ኣብ ኮመንት ኣፍልጡኒ። ብሓድሽ ቪድዮ ክሳብ ዝምለሰኩም ሰላም ቅነ